መንእሰያት። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። መደብ መንእሰያት። ስራሕ ብሰብ ይውጠን ይትግበር። ዝኾነ ይኹን ዓውዲ ስራሕ ኣብ ግዜ ተሓቒፉ ብሰብ ይግምገም። ይኹን ደኣ እምበር፣ ሰብ ንስራሕ ብዝህቦ ቦታ ጥራሕ ዝስፈር ኣይኮነን። እቲ ዘየዳሉ ሚዛንሲ፣ እቲ ስራሕ ንሰብ ዝልክዓሉ መስፈር እዩ። ዝያዳ ካልእ መንእሰይ በዚ ምሒዝን ሃለዋት ክውንን ይግባእ። በዓል ርሱን ሓይልን ገዚፍ ጸዓትን ምስ ምዃኑ፣ እቲ ጽዕነት ሕልፊ ኩሉ ናብኡ ይዛዙ። ዓብን ንእሽቶን ስራሕ ኢልካ ኣሕፊሽካ ምግላጽ፣ ንሰብ ዝተገድፈ ምርጫ ጌርካ ካወላ ይወሰድ፣ እቲ ሓቀኛ ዕያርሲ፣ እቲ ስራሕ ንሰብ ዓብን ንእሽቶን ኢሉ ዝህቦ ፍርዲ እዩ። ብፍላይ መንእሰይ ወለዶ ኣብ ስራሕ ክህልዎ ዝግባእ ምዙን መረዳእታን ኣተሓሕዛን ንጥዕና ዘለዎ ጉዕዞ ሃገር ወሳኒ ጽልዋ ኣለዎ። ነዚ ሓደ ካብ ጉሉሓት ክብርታት ዝኾነ ሕላገት ሕብረተሰብ ንምኹስኳስ ምቕሉል ተራ እተበርክት መደብኩም መደብ መንእሰያት ንሎሚ እውን ሽሻይ ትሕዞኣ ሰኒቓ እንሀት ኣብ ሰዓታ ደበኽ ትብል። ምርጫኹም ኮይና ምሳና ብምህላውኩም እናመስገና ክሳዕ መፈጸምታ መደብና ሓቢርኩምና ክትጸንሑ ምስናይ ምዉቕ ሰላምታናን ሰናይ ትምኒትናን ናይ ወትሩ ምቕሉል ዕድሜና ተቐበሉ። መደብ ብምውህሃድ ምሳኹም ዘለኹ ሳሙኤል መንግስተኣብ፣ ርኸቡ ይትስኣኑ። ምንቃሕ፣ ምውዳብ፣ ምዕጣቕ ብቐንዱ ዕላማታት ኮይኖም፣ ብኻልእ ገጽታኦም ከኣ ኣገባብ መተግበሪ ንጥፈታት እዮም። ሕድሕድ ዝዋሰቡ፣ ተጠሚሮም ናቶም ድሙቕ ሕብሪ ዝፈጥሩ መትከላት እዮም። ካብ ምንቃሕ ብሩህ ኣእምሮ፣ ካብ ምውዳብ ጥምረት፣ ካብ ምዕጣቕ ሓይሊ ስለ ዝውለድ፣ ንዝትለም ዝኾነ ይኹን ውጽኢት ኣተኣማማኒ ውሕስነት ተረኺቡሎ ማለት እዩ። እዚ ኣካይዳ ንኤርትራውያን ኪኖ ምርጫ ኣካል ሕላገትና ካብ ዝኸውን ሓጺር ኣይገበረን። ነዚ መትከል መንጸፍ ገይሩ፣ ሃማመተአ ንመንእሰያት ኣብዚ ክብሪ ንምዕሳሎም ሓያሎ ሕብረ ትሕዝቶታት ዘለዎም ንጥፈታት ከም ቅነ መንእሰያት፣ ፌስቲቫል መንእሰያት፣ ዙር ንሃገርካ ወዘተ ዝኣመሰሉ ተዓቀንቲ ንጥፈታት ይሰርዕን ብዕዉት መንገዲ የተግብርን። ዝስዕብ ትሕዝቶና ካብ ክሊ እዞም ዕማማት ንዝኾነ ሓደ ንጥፈት ከልዕል እዩ። ሚካኤል በርሀ ካብ ዘዘራረቦ መንእሰያት ፍቕሪ ሃገር ንኤርትራውያን ብግዜን ቦታን ዘይሕጸር ጉሉሕ ሕላገቶም እዩ። ብዘይካቲ ኣብ ውሽጢ ሃገር ኮይኑ ኩልንትናዊ ዋጋ ዝኸፍል ዘሎ ህዝቢ፣ እቲ ኣብ ስግረ ባሕርን ውቅያኖስን ዝነብር እውን ካብ መንፈስ ኤርትራውነቱ ንኻልኢቱ እንተኾነት ዝፍንተት ህይወት የብሉን። ነዚ ንምርድኡ ኾነ ንምግላጹ ፍጹም ዘየጸግም ግሁድ ክውንነት ካብ ግንዛበ ኩሉ ስዉር ኣይኮነን። እዚ ዝጠበቐ ስምዒታዊ ምትእስሳር ምስ ሃገር ብሓደ ረፍዲ ወይ ንጽል ኣጋጣሚ ዝተኸስተ ዘይኮነስ፣ ነዊሕ መስርሕ ታሪኽ ሰጊሩ ዝተረጋገጸ ሃገራዊ ክብርና እዩ። ነዚ ልዑል ግምጃ ሃገር ንምኹስኳስን ንምኹልዑን ውዱን ኣልያ ምስ ዘይባተኽ ጥሙር ውዳበ የድልዮ። እቲ ዘሎን ዝቕጽልን መልክዕ ንጥፈታት ዲያስፖራ ኤርትራውያን ብሓያሎ መርኣያታት ዝንጸባረቕን ዝውከልን ሃገራዊ ዕማም ኣብ ቦትኡ ኮይኑ፣ ሃማመተአ እውን ብወገኑ ካብዚ ገፊሕ ዕዮ ምስ ውድዓዊ ክውንነት ስርሓቱ ብዝናበብ ሸነኽ ዝተፈላለዩ ንጥፈታት ኣብ ምስላጥ ካብ ዝጽመድ ነዊሕ ኮይኑ እዩ። ሓደ ካብዞም ከም ኣብነት ክለዓል ዝኽእል ንኤርትራውያን መንእሰያት ኣብ ናይ ዕረፍቲ ግዜኦም ብጥርኑፍ ምስ ሃገሮም ዝላለይሉ መደባት ምስራዕ እዩ። እዚ ብዙር ሃገርካ ዝፍለጥ ዓቢ መደብ ነዊሕ ዓመታት ዝተሰርሓሉን ሃብታም ተመክሮ ዝተቐስመሉን ንጥፈት እዩ። ንመንእሰያት ዲያስፖራ ምስ ባህሎም፣ መልክዓ ምድርን ጸጋታት ሃገርን ከምኡውን ታሪኻውያን ቦታታት ምስ ዓበይቲ ስትራቴጂካውያን ልምዓታውያን ስርሓት ብምልላይ ሃገራዊ ፍልጠቶምን ሓበኖምን ኣብ ምብራኽ ምስኩር ውጽኢት ዝተሓፍሰ ዕዮ እዩ። ከም ኣካልን መቐጸልታን ናይዚ ሎሚ ዓመት ክራማቱ ንሓያሎ ካብ ወጻኢ ዝመጹ ዜጋታት መደብ ዙር ንሃገርካ ተሰሪዑ ብዕዉት መንገዲ ተሰላሲሉ ነይሩ። ንሓፈሻዊ ትሕዝቶን ዕላማን እቲ ንጥፈታት ኣመልኪቱ ኣብ ሃማመተአ ሓላፊ ክፍሊ ስራሓት ወጻኢ መንእሰይ ዳንኤል እያሱ ከብርህ ከሎ፣ ብፍላይ ነቶም ኣብ ደገ ተወሊዶም ዝዓበዩ መንእሰያት ምስ ህዝቦም ሃገሮም ታሪኾም ንኽላለዩ ዕድል ስለ ዝፈጥር፣ ናይ ሕጂ ንጅምሮ ዘለና መደብ እውን ኣይኮነን። ኣቐዲሙ ነዊሕ ክስርሓሉ ዝጸንሐ መደብ እዩ ማለት እዩ። ኣብዚ ዓመት እዚ እውን ተኻይዱ ከባቢ ልዕሊ 800 ዝኾኑ በጻሕቲ ከዓ ተሳቲፎሞ ማለት እዩ። ኣብዚ ምናልባት ናትና ኣተኩሮ እቶም መንእሰያት እዮም። በዚ ኢልካ በቲ ገሊኦም ናይ ቋንቋ ሕፅረታት ክህልዎም ይኽእል እዩ። ዋላ እውን ዝያዳ ዕሙቕ ዝበለ መረዳእታ ንምፍጣር መታን ክከኣል ወለዶም ይኹን መቕርቦም ምስኦም ዝመፀ እውን ኣብዚ ዑደት ምስኦም ክሳተፍ እንተደልዩ እውን ነፍቅድ ጸኒሕና ኢና ማለት እዩ። ሕጂ ንመንእሰያት ጥራሕ ዝተሓፅረ መደብ እውን ኣይጸንሐን፣ ኩሎም ዝሳተፍዎ መደብ ኮይኑ እዩ ጸኒሑ ማለት እዩ። ካልእ ምስ ናይ ክራማት ግዜ ምስ ምዃኑ ኣብ ዓዲ እውን ኣሰር ዝገድፍ መደባት እውን ክገብሩ ስለ ዘገድስ ንምግራብ ምስ ናይ ክራማት ዝተኣሳሰር መደባት ናይ ምግራብ ናይ ጎዳጉዲ ምኹዓት ዝምልከት እውን ገለ መርኣያ ዝኾነ መደባት ምናልባት ዓብዪ ስፍሓት ዝርግሐ ዘለዎ መደባት ኣይኮነን፣ ግን ውሱን መደባት እውን ከምዚ እውን ተኻይዱ ማለት እዩ። እቲ ካልእ ምስ ማሕበር ለግሲ ደም ብመገዶም ብዝቐረበ ጠለብ ድማ ናይ ደም ምልጋስ መደባት እውን ኣብ ክልተ ኣጋጣሚ ተሰሪዑ ነይሩ። ኣብዚ እውን ተሳቲፎም ነይሮም። ካልእ ኣብቲ ብማሕበር ብፍላይ ኣብ ኣስመራ ኣብቲ ኣዳራሽ ዳዕሮ ዝግበር ናይ ሓሙስ ሓሙስ መደብ እውን ናይ ሰሚናር ናይ ዘተ መደባት እውን ክሳተፉ እቲ ዕድመ ክነብል ጸኒሕና። ኣብኡ እውን እቲ ቁፅሪ ተሳትፎ ካብ ግዜ ናብ ግዜ እናበረኸ ከይድ ጸኒሑ እዩ። እዚ ታት እቲ ብክራማት ዝገበሮ መደባት። እዚ ንነዊሕ ዓመታት ዝተሰርሓሉ ንጥፈታት ማሕበር ኣሰሩን ጽልውኡን ኣብ ቦትኡ ኮይኑ ንውፅኢቱ ዝልክዕ ብተዓቃኒ ሚዛን ክስፈር ነይርዎ። ግብረ መልሲ ተሳተፍቲ ብመንፅር ዝተሳእለ ውጥን ክምዘን ከሎ ብኸመይ ይጥመት? ዑደት ኣብ ክልተ መስመር እዩ ነይሩና። ምናልባት መበገሲ ናይ ካብ ኮሌጅ ስነ ፍልጠት ከምኡ እውን ስትራቴጂካዊ ዲጋታት ከም ናይ ዲጋ ለጎ፣ ዲጋ ምስላም፣ እንደገና ኣብ ከባቢ ዲጋ ምስላም ዘሎ ናይ ሕርሻ ናይ እንስሳ ዘሎ ቦታታት ከምኡ እውን ዓዲ በጊዖ እዩ እቲ ሓደ ክፋል ነይሩ ማለት እዩ። እታ ናይ ዓዲ በጊዖ ምናልባት ኣብታ ምዚ ናይ ክራማት ዘሎ ሓይሊ መገዲ ቁሩብ ሰንከልከል ስለ ዝገበረ ኣብ ሓደ ጉዕዞ ጥራሕ ኢና ዓዲ በጊዖ ነይሩ። እቲ ካልእ ዝተረፈ ግን ኣብዘን ዝጠቐስናየን ቦታታት እዩ ነይሩ ማለት እዩ። እዚ ሓደ ገጽ እዩ። ኣብዚ ብሓደ ብኮሌጅ ስነ ፍልጠት ነቲ ሓድሽ ሞዴል ኮሌጅ ዝምልከት መግለጺታት፣ ብኡ ቢልካ ከዓ ንሓፈሻዊ ኣተሓሕዛ ናይ ትምህርቲ፣ ብፍላይ ላዕለዋይ ትካላት ትምህርቲ ዝምልከት መግለጺታት ንተሳተፍቲ ይቐርብ ነይሩ። ብኩሉ እቲ ዝነበረ ትሕዝቶ ብዙሕ ተመስጦታት እዩ ነይርዎም ተሳተፍቲ። ብወገኖም ክገብርዎ ዝደልዩ ኣበርክቶ ዝምልከት እውን ሕቶታት የቕርቡ ነይሮም እዮም ማለት እዩ። ብሓፈሽኡ ኮሌጅ ከም ናይ ኤርትራ ኮሚኒቲ፣ ከም ዋናታት ናይቲ ኮሌጅ ናይ ብሓቂ ዘሐጉስ ኣቀባብላ እዩ ዝገብር ነይሩ። ብዓቕሙ ዋላ ናይ ቁርሲ መደብ ብኽፉት ብሕጉስን መንፈስ እዩ ምቕባል ነይሩ። በዚ ድማ በጻሕቲ ናይ ብሓቂ ደስ ዘብል ኩነታት እዩ ነይሩ። ካልእ ምዘን ዝበልናየን ናይ ማይ ዓበይቲ ዲጋታት ምስኡ ተኣሳሲሩ ዘሎ መደባት ዝምልከት እውን በቶም ክኢላታት ኣብቲ ከባቢ ዘለዉ እውን መግለጺ ይግበር ጸኒሑ ማለት እዩ። ንሓፈሽኡ ድሕረ ባይታ ናይቲ ፕሮጀክታት፣ ምስኡ ተታሒዙ ዘሎ መደባት፣ ዓቕሚ ናይቲ ፕሮጀክታት ዝምልከት እውን መግለጺ ክግበር ጸኒሑ። ኣብ ናይ ሕርሻ ናይ ሓልሓለ እውን ብተመሳሳሊ ኣብ ናይ ብሕቲ ትካል ኣዜብ ንኣሰራርሓ ፈርማጆ ዝምልከት እንኮላይ ተዳልዩ ዘሎ ሓድሽ ፋብሪካ እውን መግለጺ ወሃብ ጸኒሑ። ኣብ እቲ ናይ ህዝቢ ፕሮጀክት ዘሎ ኣብቲ ከባቢ ዘሎ እውን ንኹሉ ነቲ መስርሕ ናይ ሕርሻ እንስሳ ዝምልከት መግለፂ ወሃብ ጸኒሑ። ኣርባዕተ ግዜ ዝተኻየደ ኣብ ከባቢ ባጽዕን ኣዱሊስን ዝተኻየደ መደብ እዩ ማለት እዩ። ኣርባዕተ ግዜ እዩ ተኻይዱ። በብእብረ ማለት እዩ። ኣብዚ እቲ መደብ ካብ ዲጋ ጋሕቴላይ ዲጋ ዴማሲ ዝጅምር ማለት እዩ። ካብኡ ኣብ ከባቢ ባጽዕ ዘሎ ታሪኻዊ ቦታታት፣ ቤተ መዘክር ዞባ ሰሜናዊ ቀይሕ ባሕሪ፣ ምስኡ ዝተኣሳሰር ትካላት፣ ወደብ ባጽዕ፣ ታሪኻዊ መስጊድ ኣሰሓባ፣ ከምኡ እውን ኢንዳስትሪ ፕላስቲክ፣ መዕርፎ ነፈርቲ ባጽዕ፣ እንደገና ከዓኒ ታሪኻዊ ወደብ ኣዱሊስ። እዚ እቲ ናይ ሰለስተ መዓልቲ ምብጻሕ እዩ። ኣብ መንጎ መንጎ ከዓ እቲ ናይ ምሕምባስ ናይ ምዝንጋዕ ከዓ ነይሩ ማለት እዩ። ኣብ ግሪን ኣይላንድን ኣብ ገርግሱምን ዝግበር፣ ከምኡ እውን ብምምሕዳር ባጽዕ ከዓ፣ ከተማ ባጽዕ ከዓ ናይ እንቋዕ ደሓን መጻእኩም መደብን ነቲ በጻሕቲ ብኣካል ዘይበጽሕዎ ቦታታት ናይቲ ንኡስ ዞባ ዝምልከት ጽቡቕ ዝበለ መግለጺ እውን ወሃብ ነይሩ ማለት እዩ። ብሓፈሽኡ ኣዝዩ ልዑል ተመስጦ እዩ ካብቲ መልሲ ዕንጋለ ናይ ተሳተፍቲ ዝመጸና ማለት እዩ። ብጣዕሚ ከም ዝፈትዎ ነብሲ ወከፍ ክበጽሕ ከም ዘለዎ፣ ክበጽሕ ዝግብኦ ምዃኑ፣ ኣብ ኣስመራ ኮይንካ ትወስዶ ስእሊ ናይ ኤርትራን ኣብቲ ቦታታት ኬድካ ትወስዶ ስእልን በበይኑ ስለ ዝኾነ፣ ናይ መረዳእታ እንድሕር ክረክብ ኮይኑ ኣብ ቦታታት ክበጽሕ ኣለዎ ዝበሃል ለበዋታት ተደጋጋሚ መጽእ ጸኒሑ። ስለዚ ልዑል ተመስጦ ዝገደፈሎም። እዚ ብውህሉል ተመክሮ ዝሃብተመ ንጥፈት እናተገምገመ ዝያዳ ክሕይል ከም ዘለዎ ለበዋ ዘድሊ ኣይኮነን። ንባህጊ ተሳተፍቲ ብዘዕግብ ወትሩ ክኹላዕ ይግባእ። ማሕበር እውን ናይ ነፍሲ ወከፍ ዓመት ዕማማቱ ብጥልቀት እናኸለሰ ዝያዳ ከወርጽጾን ተወሰኽቲ ዝዛመዱ ንጥፈታት እናወሰኸ ክህብትሞን ትጽቢት ብዙሓት እዩ። ነዝን መጻኢ ትሕዝ ውጥናት መደብ ኣመልኪቱ መንእሰይ ዳንኤል እያሱ። ወዝተፈላለየ ርእይቶታት ይቐርበልና እዩ፣ ክቐርበልና ጸኒሑ እዩ። ምናልባት ንኡ ኣብ ግምት እቲኻ እቲ ናይ ማሕበር ኣካይዳ እንታይ እዩ? ከም ሓደ ፕላትፎርም ኮይኑ፣ እዝን እዝን እንተዝግበር እሞ ንሕና ከምዚ ክንገብር ዝበሃል ሓሳብ እንድሕር መጺኡ ክፉት እዩ፣ ንኹሉ ዘሳትፍ እዩ ማለት እዩ። ሕጂ መምስ ኩነታቱ ከምኡ ክግበር ዝኽእል መደባት ክህሉ እዩ። ብሓፈሽኡ እዚ ዝጸንሐ ናይ ለበዳ ኮሮና ናይ ፌስቲቫል ዓመት ዘይምዃኑ ሕጂ እምበር፣ ናይ ፌስቲቫል ግዜ እንድሕር ኮይኑ ንብዙሕ ነገራት ይሽፍነልካ እዩ ማለት እዩ። እቲ ዝበሃል ዘሎ ናይ ባህሊ ኹን ናይ ስፖርት ኹን ናይ ካልእ መደባት፣ ብመሰረት እቲ ዘለዎም ጻዕቂ፣ ኣብ ወጻኢ ዝቕመጡ ዜጋታት እውን ከም ዝሳተፍዎ ግበር ስለ ዝጸንሐ፣ እዚ ንብዙሕ ክሽፍነልካ ይኽእል እዩ ማለት እዩ። እቲ ካልእ ግን መምስ ግዜኡ፣ ንኣብነት፣ ጽዕቕ ዝበለ ቁጽሪ ሰብ እንድሕር መጺኡ፣ መደብ እናወደብካ፣ ዝተፈላለዩ መደባት ክግበር ይከኣል እዩ። ከምኡ ግበር ጸኒሑ፣ ብሕጂ እውን ንከምኡ ክተሓዝ ዝከኣል እዩ። ኣብ ነዊሕ እዝን እዝን ክንገብር ኢልካ ትሕዞ ግን ኣይህሉን። ኣበየኖት ኣርእስታት ክነተኩር ኣለና፣ ኣበየኖት ዝያዳ ኣድምዓ፣ ኣየኖት እውን ብዙሕ ክነድምዓለን የብልናን ዝበሃል ግን፣ ኣብ ገለ ዝተገብረ ጸበብቲ ገምጋማት ክለዓል ጸኒሑ እዩ ማለት እዩ። ስለዚ ብሓፈሽኡ ምስቲ ኩነታት እናተዓጻጸፍካ እዩ ዝኽየድ ማለት እዩ። ዙር ሃገርካ ኣብ ናይ ቅድሚ ሕጂ ተሳተፍቱ ልዑል ጽልዋ ዘሕደረ መደብ እዩ። ሃገር ንምልላይን ውድዓዊ ክውንነት ሃገራዊ ዕማማት ቀሪብካ ንምዕዛብን ብዘኽእል መዳዩ ብቐጻሊ ክስርሓሉ ይግባእ። ዝኸበርኩም ሰዓብቲ መደብና፣ ኣብ ዝቕጽል ንርእይቶ ሓደ ሓደ ተሳተፍቲ ዘጣመረ መደብ ሒዝናልኩም ክንቀርብ ኢና። ሓደ ሓደ ግዜ መጠኑ ዘይተለክዐ ምኽሪ ምልጋስ ከም ምትእትታው ኣብ ውልቀ ናጽነት ደቂ ሰባት ገይሩ ይጥመት እዩ። ማዕዳ ብቐንዱ ንመማእዘኒ ዝወሃብ ይኹን ደኣ እምበር፣ ዝተበገሰሉ ኩርናዕ ክቆርዑ ይግባእ። ንወሃብን ተቐባልን ምኽሪ ዝጠምር መንፈስ በዚ ስለ ዝስረት፣ ኣብዚ ኩርናዕ ገለገለ ነጥብታት ዘለዓለ መደብ ከነስዕብ። ድሌት ማቴዎስ ኣብ መስመር ኣላ። ድሕሪ ናጽነትን ፍትሕን እቲ ኣዝዩ ኣገዳሲ ዕዮ ትምህርቲ እዩ። ብዘይ ትምህርቲ ናጽነት ኮነ ፍትሒ ንዘለኣለም ክቖማ ኣይክእላን። ጄምስ ኤ ጋርፊልድ። ጸዓር ካብ ብዙሕ ሰብ ቀልጢፍካ እትረኽባ ምኽሪ እያ። ከይጸዓርካ ኣይኮነን ዶ ትደልዮ፣ መሰረታዊ ዘድልየካ ነገር ክትረክብ ኣይከኣልን እዩ። ኣብዛ መሬት ዝርከብ ኩሉ ፍጡር ከይጸዓረ ክነብር ዝኽእል የለን። ኩሉ ንኽነብር ዘድልይዎ መሰረታዊ ጠለባት፣ መግቢ፣ ማይን ኣየርን ብኾፉ ዝረኽቦም የለን። ኣዕዋፍ ካብ ሓደ ጫፍ ዋልታ ናብቲ ካልእ ጫፍ ዋልታ ይበራ። ሰብ ንዓለም ውሽጣን ላዕላን እናበረረ ይዞራ፣ ወዘተ። ሰብ ካብዚ ናይ ጻዕሪ ጽሕፍቶ ዘርሕቕ ኣይኮነን። ክጽዕር እንከሎ ኸኣ በብደረጅኡ ይጽዕር። ኣቦ ናይ ኣቦ፣ ኣደ ናይ ኣደ፣ ውሉድ ከኣ ናይ ውሉድ ጻዕሪ የካይድ። ህይወት ድማ ብኸምኡ እያ ትካየድ። ኣብ ኩሉ መዳያት ህይወት ማለተይ፣ ኣብ መነባብሮ፣ ትሕዝቶ፣ ስፖርት፣ ጥዕና፣ ትምህርቲ፣ ኣብ ኩሉ። ኣብ ስራሕካ ዝበለጸ ሰራሕተኛ ክትከውን እታ ቀንድን ቀዳመይትን ተድልየካ ነገር ጻዕሪ እያ። ምኽንያቱ ውዒሉ ሓዲሩ ወላ ቀንዩ ከሪሙ ኩሉ ግዜ ፍረ ጻዕሩ ዘይረክብ ሰብ የለን። ኩሉ ግዜ። ንሕና ተምሃሮ ኸኣ ኩሉ ግዜ ናህና ውሁብ ጻዕሪ ኣብ ትምህርትና ዝዘጠጠ ይኸውን። ዝበዛሕና ሙሉእ ግዜና ንትምህርቲ ንህቦ ንኸውን። ገለ እውን ጾር ስድራና ተማቒልና ንመሃር ንህሉ። እቲ ኮይኑ እቲ ግን ንኽንዕወት ክንጽዕር ከም ዘለና ዘየማትእ ነገር እዩ። እቲ ክነፍዕ፣ ክብርትዕን ብሉጽ ክኸውንን ዝብህግ ሰብ ንዝተፈላለዩ ሜላታት ኣጸናንዓን ምስትምሃርን ይፍትሽ። ሱር ኩሉ ብርታዐን መንፍዓትን ጻዕሪ እያ። ስለ ዝኾነ ዝጸዓረ ይዕወት። ስለ ዝኾነ ሰብ እንክምዕደና ኩሉ ግዜ ኣብኡ ከሎ ኣጠቓሊሉ ጸዓር ዝብለና። ዝዓበየ ምኽሪ ጸዓር፣ ጸዓር፣ ጸዓር እያ። ዓው ኢልካ ደጋጊምካ እናኸተድምጻ ሓይልኻን ተስፋኻን ኣብ ውሽጥኻ እትመልእ ቃል እያ። ጸዓር። ኣብ ከባቢና ዝነብሩ ሰብ በብሓደ እንተጠሚትናዮም ርሑቕ ከይከድና ትርጉም ጻዕሪ ክንረኽቦ ንኽእል ኢና። እንነብረሉ ከባቢ ጻዕሪ ዝበዝሖ ምዃኑ ምስትውዓል ኣይንስእንን። ኩሉ ዝጸበቐ ነገራት ጻዕሪ ከም ዝሓለፎ ኣይጠፍኣናን። ካብታ እተጽለላ ዘለኻ ቤት ስድራኻ እኳ ብዙሕ ክትዕዘብ ትኽእል ኢኻ። ኩሎም ኣብ ቤት ትምህርትና እዚ ንፉዕ እዩ እንብሎም ተምሃሮ ስለምንታይ ንፉዓት ከም ዝኾኑ ክንሓቶም ንኽእል ኢና። ዝበዝሑ እቲ ከጽንዑ ዘጥፍእዎ ግዜ ክነግሩኻ ይኽእሉ እዮም። ኩሉ ንፉዕ ተምሃራይ ንፉዕ ኮይኑ ኣይተወልደን። ኩሉ ንፉዕ ሰብ እውን ዕዉት ኮይኑ ኣይተወልደን። ብጸሎትን ጾምን እውን ኣየምጽኦን። ናይ ሓደ ተምሃራይ መንፍዓት ዝገልጹ ዝጠቕሱ ረቋሒታት እኳ እንተለዉ፣ ንኹሎም ግን ጻዕሪ እዩ ዘዛምዶም። ብባህሪ ልዕሊ መዛንኡ ሓያል ናይ ምስትውዓል ዓቕሚ ዘለዎ ኮይኑ ዝፍጠር ኣሎ። ገሊኡ ካብ ብንእሱ ብስድራ ቤቱ እናተኾስኮሰ ዝመጽእ መንፍዓት እውን ኣሎ። ገለ እውን ብቕልጽሙ ብዘይ ሓጋዚ ካብ ሰቡ ዝበለጸ ክኸውን ኣሎ። ገለ እውን ብቕልጽሙ ብዘይ ሓጋዚ ካብ ሰቡ ዝበለጸ ዝኸውን ኣሎ። ገለ ኸኣ ሙሉእ ግዜኡ ድራር እለቱ እናኣረየ ቅድሚ ዝወጽእ ተምሃራይ ኣሎ። ስለዚ መንፍዓትካ ናትካ ናይ ገዛእ ርእስኻ ምርጫ እዩ። ክትነፍዕ ትደሊ ትኸውን። ቅድሚ ኩሎም መማህርትኻን መዛኑኻን ክትስራዕ ትደሊ ትኸውን። መጀመርታ ግን ነብስኻ ንጻዕሪ ኣዳልዋ። ኣብ ኣካይዳኻ ሓድሽ ለውጢ ክትገብር እንከለኻ ዝሕግዘካ ብዙሕ ነገራት ኣሎ። ነዚ ኣቐዲምካ ከም ዝመጸካ ምፍላጥ የድልየካ። ብዙሓት ናይ መንፍዓት መገድታት፣ ሜላታት፣ ኣገባባት፣ ስትራቴጂ፣ ካብ ብዙሓት መጻሕፍቲ፣ ጋዜጣ፣ መርበብ ሓበሬታ ኢንተርነት፣ ሰብን ካልእን ክትረክብ ትኽእል ኢኻ። ናይ መጽናዕቲ ልምዲ ምጥራይ ቀዳማይ ክትወስዶ ዝግባኣካ ልምምድ እዩ። ኣብ ሓደ መዓልቲ ሓደ ውሱንን ምቹእን ሰዓታት መጽናዕቲ ፈሊኻ ክትላመድ ጀምር። ኣቐዲሙ ዝነበረ ልምዲ ካልእ ክኸውን ይኽእል እዩ። ካብቲ ዝጸንሓካ ልምዲ ሃንደበት ብዘይ ርድኢት ወይ ብዘይ ሙሉእ ውሽጣዊ ድፍኢት ምእላይ ቀልጢፍካ ከም ትጸልኦን ትመንዎን ክገብረካ ይኽእል እዩ። ካብቲ ዝሓደረካ ጽቡቕ ሕልሚ ኸኣ ክትፈላለ ትኽእል። ኣብ ውሱን ሰዓታት ኣብ ጸጽባሕ ከተጽንዕ ፈትን። እቲ ተጽንዖ ወይ ተንብቦ ወይ ትግደሰሉ ብዘየገድስ፣ እቲ ናይ ምጽናዕ ልምዲ ግን ከተጥሪ ኢኻ። እዚ ልምዲ ምስ ኣጥረኻ ኩሉ ቀለካ እዩ። ምጽናዕ፣ ጻዕሪ፣ ፈተና፣ ኩሉ ቀሊል እዩ። ንፉዕ ምዃን እውን ቀሊል ክኸውን እዩ። ግዜ መጽናዕትኻን ምንባብካን ምምርማርካን ትርፊ ግዜኻን ኩሉ ምቁር ህይወት ዝህብን ከም ዝኸውን ምስክር ኣይትደልየሉን። ናብዚ ናይ ምጽናዕ ልምዲ ክትበጽሕ ጻዕጻዕ እናበለካ ትኸይድ ኔርካ ትኸውን። ልክዕ ከምኡ ኣብ ምጽናዕ ካብ ንፉዕ ምዃን ካብ ጻዕራም ምዃን ክትእለ ፈጺሙ ጸላዕላዕ ዘብል ብምዃኑ ሓንሳብ እንተበጺሕካዮ ኣይትወጻሉን ኢኻ። ንፉዕ ምዃን ናትካ ናይ ባዕልኻ ምርጫ እዩ። ንዘይምንፋዕካ ምስ ዕድል፣ ትሕዝቶ፣ ስድራ ኣይተተኣሳስሮ። ከም ኩሉ ሰብ ማዕረ ዝብጽሓካ ዕድል ኣለካ። ጻዕራም ምዃን። ጻዓር እሞ ሽዑ ዝኸውን ክትርእዮ ኢኻ። ስለዚ ንፉዕ ንምዃን ኩሉ ሳዕ ጻዓር። ሎሚ ጻዓር፣ ጽባሕ ጻዓር፣ ድሕሪ ጽባሕ ጻዓር። ኩሉ ግዜ ምስ ዝበለጹ ንኽንህሉ ንጽዓር። ደጋጊምና። ስነ ጽሑፍ ግዜ ንዝፈጠሮም በበይኖም መድረኻት ንዘበኑ ብዝምጥን መልክዕ የንጸባርቕ። በንጻሩ እቲ ሃዋህው ኮነ ውዱዕ ክውንነት ተመሊሹ ነቲ ጥበብ ክጸልዎ ይረአ። መጠን ክንደይ ንቐርቦ ንርሕቆ ብዘየገድስ ዝኾነ ይኹን ጅር ስነ ጽሑፍ ነነቲ ዝነብሮ ውሁብ ኩነት ክመስል ይግደድ። ዝስዕብ ትሕዝቶና ኣብ ዙርያ እዚ ሓሳብ ተወሰኽቲ ነጥብታት ከልዕል እዩ። መለስ ንጉሰ ኣዳልይዎ ኣሎ። ስነ ጽሑፍ ዓለም ንመን ኢኻ ትጽሕፍ ወይ ድማ ናትካ ጨመተ ኣንባቢ መን እዩ ዝብል ሕቶ ንፍልስፍናኻ ደራኺ እዩ። ብዙሓት ስነ ሓሳባትን ክልሰ ሓሳባትን ንመን ክጸሓፍ ከም ዘለዎ ኣብ ጽሑፋቶም የስፍሩ እዮም። እቶም ስነ ጥበብ ንስነ ጥበባዊ ጽባቐ ዝብሉ ኣብ ሓቅን ጽባቐን ኣብ ፋንታዝያን ብጹእ ስነ ጽባቓዊ ኣምራትን ከድህቡ እንከለዉ፣ ካልኦት ከኣ ንሕብረተሰብን ኣነባብርኡን ተገዲሶም ይጽሕፉ። ስነ ጽሑፍ ኣመዓባብልኡን ተርኡን ኣብ ሰውራ ዝተሰምየ ሰፊሕ ጽሑፍ ነቲ ክውንነታዊ ማርክሳዊ ኣረኣእያ ብኸምዚ ይገልጾ። ብኣረኣእያ ማርክስነት፣ ናይ ወዲ ሰብ ስነ ጥበባዊ ክእለታትን ንዓለም ብስነ ጽባቓዊ መንገዲ ጠሚቱ ነቲ ጽባቐ ተረዲኡ ኣብ ስነ ጥበባዊ ስርሓት ናይ ምቕራብ ብቕዓትን ውጽኢትን ናይ ነዊሕ ምዕባለ ሕብረተሰብን ፍረ ዕዮ ወዲ ሰብን እዩ ይብል። ብኻልእ ኣዘራርባ፣ ናይ ወዲ ሰብ ስነ ጽባቐያዊ ስምዒት ምስኡ ዝተወልደ ዘይኮነስ፣ ካብ ሕብረተሰብ ዝተቐስመ እዩ። ከምዚ ስለ ዝኾነ፣ እቲ ኣብ ዝተፈላለየ ታሪኻዊ መድረኻት ዝረአ ስነ ጥበባዊ መሃዝነት፣ ብትሕዝትኡ ይኹን ብቕርጹ፣ ካብቲ ምዕባለ ናይ ነገራዊ ዓለምን ሕብረተሰብን ዝኽተሎ ውሱን ሕግታት ወጻኢ ክምዕብል ኣይክእልን እዩ። ነፍሲ ወከፍ ታሪኻዊ እዋን ድማ ምስቲ ፍሉይ ጠባያቱ ዘሰንን ኣብ ካልእ ኩነታት ክድገም ዘይከኣልን ስነ ጥበባዊ ስርሓት የፍሪ። ንኣብነት፣ ሆመር ንእምነታትን ኣተሓሳስባን ጠባያት ጥንታውያን ግሪኻውያን ኣነጺሩ ክገልጽ እንከሎ፣ ሸክስፒር ድማ ካብ ሕሉፍ ስነ ጽሑፋዊ ተመክሮታት ተማሂሩ ንናይ መበል 16 ክፍለ ዘመን ሕብረተሰብ ይገልጽ። ክልቲኦም ውጽኢት ናይ ዝተፈላለዩ ታሪኻዊ ዘመናትን ማሕበረ ቁጠባዊ ስርዓታትን ስለ ዝነበሩ፣ ትሕዝቶን ቅርጽን ናይ ስነ ጥበባዊ ስርሓቶም ዝተፈላለየ እዩ ነይሩ። ማርክስን ኢንግሊስን ነዚ ነጥብታት እዚ ከብርሁ እንከለዉ፣ ንስነ ጥበብ ከም ሓደ ንውድዓዊ ዓለም ከም ዘለዎ ዝቐድሕ ድሩቕ መስትያት ወይ ኣንጸባራቒ ኣይወስድዎን። ስነ ጥበባዊ መሃዝነት ብሓፈሻዊ ሕግታት ማሕበራዊ ምዕባለ ዝቕየድ እኳ ይኹን እምበር፣ ፍሉይ ቅርጺ ናይ ንቕሓት ብምዃኑ ናይ ገዛእ ርእሱ ንጹር መልክዓትን ፍሉይ ኣመለኻኽታን ኣለዎ ይብሉ። ሓደ ካብቲ ፍሉይ መልክዓቱ እቲ ምስ ምምዕባሉ ዝመጽእ ተዛማዲ ናጽነት እዩ። እዚ እንታይ ማለት እዩ? ሓደ ዓቢ ስነ ጥበባዊ ስራሕ ንክውንነት ብግቡእ ኣብ ልዕሊ ምንጽብራቑ ብስነ ጥበባዊ መዳያቱ ማራኺ ስለ ዝኸውን፣ ምስ ምፍራስ ናይቲ መንቀሊኡ ወይ ምንጩ ዝኾነ ማሕበረ ቅርጺ ኣድላይነቱን ኣገዳስነቱን የጠፍእ እዩ ማለት እዩ። ማርክስ ናይ ጥንቲ ግሪኻውያን ግጥምታት ናይ ኣሽሓት ዓመታት ድሕሪ ምጽሓፉ፣ ገና ንወዲ ሰብ ደስታ ዝህብሉ ምኽንያት ክገልጽ እንከሎ፣ እቲ ዘመን እቲ ወዲ ሰብ ነቲ ዝመቀረ ናይ ቁልዕነት ዘመኑ ዘሕልፈሉ እሞ፣ ከም ቁልዕነታዊ መድረኽ ናይ ሓደ ዝዓበየ ሰብ ድማ ተመሊሱ ስለ ዘይመጽእ፣ ኣብ ልዕሊ ወዲ ሰብ ዘለኣለማዊ ላዛ ክህልዎ ናይ ግድነት ከም ዝኾነ ይገልጽ። እቲ ስነ ጥበባዊ ዝህበና ላዛ፣ ይብል ማርክስ፣ ምስቲ ዘይብሱል መድረኽ ዘመንጨዎ ሕብረተሰብ ኣይገራጨወናን እዩ። በንጻሩ፣ እቲ ላዝኡን ውጽኢቱን ዘይፍለ ኣካልን ናይዚ ዘይብሱል መድረኽ ምዕባለ ወዲ ሰብ እዚ ኮይኑ፣ ከም ብሓድሽ ተመሊሱ ዘይመጽእ ብምዃኑ እዩ ክሳብ ሕጂ ደስታ ዝህበና። ብሓጺሩ፣ ስነ ጥበብ ፍሉይ ቅርጺ ናይ ንቕሓት ወዲ ሰብ ስለ ዝኾነ፣ ካብ ሓደ ማሕበራዊ ቁጠባዊ ኣቃውማ ናብ ካልእ ናይ ምስግጋር ጠባይ ኣለዎ። እቲ ስነ ጥበብ ወይ ስነ ጽሑፍ ዝድንፍዓሉ ታሪኻዊ ኩነታት፣ በቲ ኣብቲ እዋን እቲ ዝርከብ ፍሉይ ጠባይ ናይ ማሕበራዊ ዝምድናታት፣ ደረጃ ምዕባለ፣ ናይ ደርባዊ ግርጭታትን ተጸራርነትን ወዲ ሰብ ብዝተማልአ መንገዲ ንኽምዕብል ዝፈጥረሉ ምቹእ ኣከባቢ ወዘተ ስለ ዝጽሎ፣ እዚ ረቋሒታት እዚ ኣብ ምዕባሊኡ ዓቢ ኣገዳስነት ኣለዎ። ንኣብነት፣ ርእሰ ማላዊ ሕብረተሰብ በቲ ኣብ መንጎ ብሕታዊ ዋንነት ናውቲ ማእቶትን ማሕበራዊ ጠባይ ናይ ዕዮን ዘሎ ግርጭት ዝተዓብለለ ስለ ዝኾነ፣ ብባህሪኡ ነቲ ግርጭት እዚ ከቃልዕ ዝህቅን ስነ ጽሑፋዊ ስርሓት ይቃወምን ክጸቅጥ ይጽዕርን። መብዛሕትኦም እቶም ኣብዚ ሕብረተሰብ እዚ ንጭቆና ሓፋሽ ህዝቢ ዝቃወሙ ዓበይቲ ደረስትን ካልኦት ስነ ጥበበኛታትን ካብ ፍቕርን ምድንጋጽን ሰብኣውነት ስለ ዝብገሱ፣ ምስቲ መዝማዚ ባህሪ ናይ ርእሰ ማልነት ክገራጨዉ ግድነት እዩ። እቲ ኣዕሚቖም ዝኣምኑሉ ነገራት ምስ ርእሰ ማላዊ ክውንነት ዘለዎ ተጻራርነት ዝያዳ እናበርሃሎም ምስ ዝኸይድ ድማ፣ ጽሑፋቶም ይኹን ስእሎም ንዘይሰብኣውነት ናይ ርእሰ ማላዊ ዝምድናታት ብዝበርህን ዝደምቕን ኣገባብ ይገልጾን ይቐላልዖን።